جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على إمام المتقين نبينا محمد وعلى آله وصحبه وسلم تسليما كثيرا. السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ሒዝናዮ ዘለና ድሩስ ብዛዕባ ድሩስ ናይ ስያም ረመዳን ወይ ድማ ኣብ ረመዳን ትግበር ፍቅህ ስያም ዝብል ኣርእስቲ፣ ዓቢ ኣርእስቲ ሒዝና ቀኒና። ኣብ ትሕቲኡ ብዙሕ ኣርእስታት ሒዝና ቀኒና። ብፈድሊላሂ ዓዘ ወጀል ብዙሕ ተማሂርና ካብኡ። ኣብቲ ደርሲ ናትና ቀጸልቲ ኢና ዘለና ብኢዝኒላሂ ስብሓነሁ ወተዓላ። ኣቐዲምና ንሸኽናና ሰላምታ ክነሕልፈሉ፣ ብድሕሪኡ ናብቲ ደርስና ክንኣቱ ኢና ብኢዝኒላሂ ስብሓነሁ ወተዓላ። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله. أهلا ومرحبا شيخ محمد. ኣልሓምዱሊላህ፣ ረቢ ስብሓነሁ ወተዓላ ካብቶም ሙስሊሚን ሙእሚኒን ዝገበረና። ኩላ ግዜ እቲ ዝዓበየ ሽሻይ፣ ዝዓበየ ርዝቂ ኣብዚ ዱንያ እዚ ወዲ ሰብ ዝዕደሎ ኒዕመቱል ኢማን እዩ። ኣላህ። ነዛ ናይ ኢማን ንዓኣ ዝዳረግ ነገር የለን። ረብል ዓለሚን ብዙሓት መኽሉቂን እዩ ኸሊቁ። ካብኣቶም እንስሳታት ኣለዉ፣ በብዓይነቱ ኣለዉ፣ መላኢካዊን ኣለዉ፣ ኣጅናን ኣለዉ። ካብዚ ኩሉ እዚ ድማ ወለቀድ ከረምና በኒ ኣደም ኢሉ ንወዲ ሰብ ረብል ዓለሚን ብሉጽ ገይርዎ ማለት እዩ። ካብ ደቂ ሰባት ድማ እቶም ብሉጻት መን እዮም ተተባሂሎም ሰብ ኢማን እዮም። ያ ሰላም። ኢማን ክህልዎ ሓደ ሰብ እዚ እቲ ዝበለጸ እዩ። ኡላኢከ ሁም ኸይሩል በሪያ ኢሉ። ኣላህ። ኢማን ደይብሉ ኣብ ክሕደት፣ ኣብ ኩፍሪ፣ ኣብ ሽርክ ዘሎ ድማ ኡላኢከ ሁም ሸሩል በሪያ ኢሉ። ላ ኢላሃ። ሸሩል በሪያ ማለት እቲ ዝበኣሰ ዝኸፍአ መኽሉቅ ማለት እዩ። ወሊዛሊክ ረብል ዓለሚን ካብ ኣህለል ኢማን ክገብረና፣ ላኢላሃ ኢለላህ ኢልና፣ ሙሓመድ ረሱሉላህ ኢልና፣ መሓባ ናይ ረሱል ክህበካ፣ መሓባ ናይ ሰሓባ፣ መሓባ ናይ ሙእሚኒን ክህበካ፣ እዚ ዓብዪ ፈድሊ እዩ። ወሊዛሊክ ኣስላማይ ንግሆን ምሸትን ካብቲ ንረቢ ስብሓነሁ ወተዓላ ከመስግኖ ዘለዎ ኒዕመቱል ኢማን እዩ። ምስኡ ድማ ከምቲ ኩላ ግዜ ብሰላት ናትና እህዲና ሲራጠል ሙስተቂም ንብሎ፣ ኣብዛ ሲራጥ እዚኣ ቀጥ ኣብለና ንብሎ፣ ዱዓ ምግባር ማለት እዩ። እቲ ኒዕማ ምስ ፈለጥካዮ፣ ብድሕሪኡ ንረቢ ምልማን የድልየና ማለት እዩ። ወልሓምዱሊላህ ዓላ ኒዕመተል ኢስላም። اللهم لك الحمد። ኣልሓምዱሊላህ፣ ኣልሓምዱሊላህ። ያኒ ጀሚል ዘረባ እዚ፣ ያኒ ኢማን ዓቢ እዩ እቲ ቦታ ናቱ። ወንሕና ብፈድሊላህ ዓዘ ወጀል ኣብ እስልምና ስለ ተወለድና ሙምኪን መቐረት ናቱ ብዙሕ ኣይንፈልጦን ንኸውን። ወሊዛሊክ ዑመር ብን ኸጣብ ረዲየላሁ ዐንሁ ወኣርዳህ እንታይ ኢሉ፣ ትንቀዱ ዑረል ኢስላም ዑርወተን ዑርዋ። ኢዛ ኢሉ፣ እንድሕር ደኣ እቶም ሙስሊሚን ሲ፣ እንድሕር ደኣ ጃሂልያ ደይፈልጡ ኮይኖም ኢሉ። ሱብሓነላህ። እዚኣቶም እቲ እስልምና ናቶም በብሓንቲ እንዳመለቐ እንዳመለቐ ይኸይድ ኢሉ። ንምንታይ? እቲ ዝነበርዎ ኣብ ኩፍሩ እንከለዉ ከመይ ዓይነት ልዕጠጡ ከም ዝነበሩ፣ ከመይ ዓይነት እከይ ነገር ከም ዝነበረ እቲ ነገር ስለ ደይተረድእዎ፣ እዞም ሰባት እዚኣቶም ጽቡቕ መሲልዎም ናብኡ ገጾም ከይከዱ የፍርሕ ይብል ነይሩ ማለት እዩ። ኢማን ዓቢ እዩ ቦታ ናቱ። እዚ ኢማን እዚ ድማ ክትገጥሞ ኣይትኽእልን ኢኻ፣ ወይ ድማ ኣብኡ ክትጸንዕ ኣይትኽእልን ኢኻ፣ ኢላ ብሕውነት ናይ እስልምና ማለት እዩ። ወሊዛሊክ እቲ መውዱዕ ናትና ብኢዝኒላሂ ስብሓነሁ ወተዓላ እንታይ ክኸውን እዩ? ኣልእኹዋ ኣልኢማንያ ክኸውን እዩ። ናይ እምነት ኣሕዋትካ። እዞም ናይ እምነት ኣሕዋትካ እዚኣቶም እንታይ ፋኢዳ ኣለዎም? እንታይ እዩ ብልጸት ናቶም ኣብ ህይወትካ እዞም ሰባት እዚኣቶም? ሓውኻ እንድሕር ደኣ ከማኻ ኣለካ ኮይኑ፣ ከም እምነትካ፣ ሓውኻ ከም ኣተሓሳስባኻ፣ ሓውኻ ከምቲ ዲን ናትካ እንድሕር ደኣ ኮይኑ፣ እዚ ሰብ እዚ ኣብቲ ዘለኻዮ መንገዲ ከረው ኣቢሉ ድሕዘካ፣ ቀጥ ኣቢሉ ድሕዘካ ሓውኻ እስላማይ እዩ። ሊዛሊክ ነቢ ዓለይሂ ሰላቱ ወሰላም እዚ ነገር እዚ ዓቢ ምዃኑ ምስ ረኣይዎ እንታይ ገይሮም? እትው ምስ በሉ ንመዲና ነቢ ዓለይሂ ሰላቱ ወሰላም እንታይ ገይሮም? ኣብ መንጎ እቶም ሙሃጅሪን፣ ኣብ መንጎ እቶም ኣንሳር ሕውነት ገይሮም። ያ ሰላም። እከለ ሓው እከለ እዩ፣ እከለ ሓው እከለ እዩ። ግን እዞም ሰባት እዚኣቶም ከምቲ ዝሓለፈ ድሩስ ዝወሰድናዮ ቀለልቲ ሰባት ኣይኮኑን ነይሮም። ካብ ሽርክ ወፂኦም ናብ ኢማን ምስ ኣተዉ፣ እቲ ሓቂ እምነት ምስ ረኣይዎ፣ መቐረት ናይዚ ተውሒድ ምስ ፈለጡ፣ መቐረት ናይ ኢማን ምስ ፈለጡ፣ እዞም ሰባት እዚኣቶም ሓወይ ክበሃል እንከሎ ናይ ብሓቂ ሓወይ እዩ ነይሩ ማለት እዩ። እኳ ደኣ ካብኣቶም ሓደ እንታይ ኢሉ ሲ ንዓ ኢሉ ኣነ ምሕለልካ ኣለኹ ሕጂ እንተ ደኣ ደሊኻ ኣነ ክልተ ኣንስቲ ኣለዋኒ ምረፅ ካብ ክልቲአን ሓዲአን ሓንቲአን ክፈትሓልካ ንዓኻ ትምርዓዋ ኢሉ። ኣላሁ ኣክበር። እንታይ ተሰዲዶም እዮም መፂኦም ካብ ዓዶም። እዚ ድማ እዚ ኩሉ ገንዘበይ ትሪኦ ዘለኻ እዚ እዩ እቲ ገንዘበይ። ድሕር ደኣ ደሊኻ እንታይ ክገብር ኣብ ክልተ ክመቕሎ ፍርቁ ንዓኻ ትወስዶ ፍርቁ ከዓ ኣነ ወስዶ ኢሉ። ያ ሰላም። ከምዚ ዓይነት እኹዋ ኢማንያ መስሪቶም ነቢይ ሰለላሁ ዐለይሂ ወሰለም ኣብ መዲና። ከምኡ ስለ ዝኾነ ድማኒ እዞም ሰባት እዚኣቶም ንሪኦም ዘለና እኹዋ ኢማንያ ከም ብሓቂ ገይሮም ተኣሳሰሩ ሰባት እዚኣቶም ድገርም እዩ። እዚ ከምቲ ዝበሃል ተኣምር ማለት እዩ። እሱ እንታይ እዩ? ኣብ ውሽጢ 23 ዓመት ክልተ መንግስታት ዝዓበያ መንግስታት ኣብ ዓለም ዝነበራ ኣብ ትሕቲ ኢዶም ከእትውዋ ክኢሎም እዞም ሰሓባ እዚኣቶም ማለት እዩ። ብምንታይ እዩ እዚ? እቲ ኢማን ናቶም ጎቦ ዝንቕንቕ ኢማን ስለ ዝነበሮም እዞም ሰባት እዚኣቶም ማለት እዩ። ብፈضልላህ ዓዘ ወጀል። ፈእኹዋ ኢማንያ ሕውነት ናይ እስልምና ክበሃል እንከሎ ሕውነት ናይ ኢማን ክበሃል እንከሎ ብቐሊል ደይጥመት ነገር እዩ ማለት እዩ። ናም። ፍዕለን፣ ፍዕለን። ወሊዛሊክ ረቡና ዓዘ ወጀል ንሰሓባ ካብቲ ደዘክሮም ዝነበረ እንታይ እዩ? ብዛዕባ ኣልእኹዋ ፊላህ። ኣላሁ ኣክበር። እዚ ሕውነት እዚ ኣብ መንጎ ሙእሚኒን ዘሎ ዓብዪ ደረጃ ከም ዘለዎ ብኡ እዩ ደዘክሮም ነይሩ ረቡና ዓዘ ወጀል። ሊኣኑ ቅድሚ እስልምና እንታይ እዮም ነይሮም? ፋሕ ጭንግራሕ ደኣተዎም እዮም ነይሮም። ድተጠርነፉ ይኮኑ ነይሮም። እስልምና ምስ መፀ ግን ጥራሕ ንእስላም እውን ዘይኮነ ንኻልኦት እውን ዓብዪ ትምህርቲ እዩ ሂቡ እስልምና ማለት እዩ። ደቂ ሰባት ከም ሰብ መጠን ሕውነት ኣለዎም። ከም ሰብ መጠን ያዕኒ እሕትራም ክህልው ኣለዎ። ላኪን ብዝያዳ፣ ብዝያዳ ኣልእኹዋ ፊላህ ምእንቲ ኣላህ ኢልካ ትፈትዎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወዝኩሩ ኒዕመተ ላሂ ዓለይኩም ኢዝ ኩንቱም ኣዕዳኣን ፈኣለፈ በይነ ቁሉቢኩም። ትትበኣሱ ክንደይ ዓመታት ኣብ ቃልሲ፣ ኣብ ውግእ፣ ኣብ ህውከት ዝነበርኩም፣ ፈኣለፈ በይነ ቁሉቢኩም ፈኣስባሕቱም ብኒዕመቲሂ ኢኽዋና። ካብቲ ኒዕማ ረቢ ዝለገሰልኩም፣ ኒዕማ ዝሃበኩም፣ በቲ ኒዕማ ናቱ እንታይ ኮንኩም? ሕውነት ፈጢርኩም ማለት እዩ። ኢዘን ኣልእኹዋ ፊላህ እቲ ኣፍደል ረዋብጥ፣ እቲ ዝዓበየ ንደቂ ሰባት ደኣስሮም እንታይ እዩ ተይልካ? ስጋ ኣይኮነን። ካብ ስጋ ንላዕሊ ኣልእኹዋ ፊላህ ማለት እዩ። ሓታ እንታይ ይብሉ ነይሮም? ናሕኑ ረውሓን ሓለልና በደነና ይብሉ ነይሮም። ኣላህ። ኣነን ንስኻን ክልተ ሩሕ ከም ኣብ ሓንቲ ጀሰድ ደለና ኢና ኻላስ። ኢዘን ኣልእኹዋ ፊላህ ዓቢ ደረጃ ዘለዎ እዩ ማለት እዩ። ወረቡና ዓዘ ወጀል ኣብ ሱረት ልሑጅራት እንታይ ኢሉ? ኢነመ ልሙእሚኑነ ኢኽዋ። ተወዲኡ ማለት እዩ። ኻላስ። ኣላህ። ኻላስ፣ ኣልሙእሚን ኣኹ ልሙእሚን። የስ። ኣስላማይ ሓው እስላማይ እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ነዚ ሕውነት እዚ እሱ እቲ ቀንዲ ክጥርነፍ ዘለዎ ጉዳይ ስለ ዝኾነ፣ ኣወል በላግ ናቶም ኣብ መዲና ምስ ኣተዉ፣ ኣዩሃ ናስ ኢሎም፣ ኣፍሹ ሰላም፣ ኣፍሹ ሰላም፣ ሰላም ኣብዝሑ ኢኹም፣ ወሲሉ ልኣርሓም፣ ወሰሉ ቢለይል ወናሱ ንያም፣ ተድኹሉ ጀነታ ረቢኩም ቢሰላም ኢሎም። ኣላህ። ኣፍሹ ሰላም፣ ኢፍሻኡ ሰላም ሓደ ካብቲ ሰላሙ ዓለይኩም ምባል፣ ደሃይ ምፍላጥ እንታይ ደምጽእ እዩ እንተ ደኣ ኢልካ፣ ሕውነት እዩ፣ እሱ እዩ ደምጽእ ማለት እዩ። ወሊዛሊክ ደቂ ሰባት ኩላቶም ማዕረ እዮም፣ ሓደ ካብ ሓደ ድበልጽ የለን። ላኪን ብምንታይ ይባላለጹ እንተ ደኣ ኢልካ፣ ብኢማን ማለት እዩ፣ ብተቕዋ። ነቢ ዓለይሂ ሰላቱ ወሰላም፣ ኣላ ላ ፈድሉ ሊዓረቢይን ዓላ ዓጀሚ ወላ ሊዓጀሚይን ዓላ ዓረቢ ወላ ኣሕመር ዓላ ኣስወድ ኢሎም፣ ወላ ኣስወድ ዓላ ኣሕመር ኢላ ቢተቕዋ ኢሎም ማለት እዮም። ኢዘን ንዓናን ነቶም ኣሕዋትና እስላምን ነቶም ላኢላሃ ኢለላህ ዝበልና እንታይ እያ ትጠርንፈና እንተ ደኣ ተባሂሉ፣ ኣልኢማን እዩ ማለት እዩ። ስለዚ ሓውኻ ሙእሚን፣ ሓውኻ ኣስላማይ ዓብዪ ደረጃ እዩ ዘለዎ። ወሊዛሊክ ድበለጸ ቦታ እንታይ እዩ እንተ ደኣ ኢልካ፣ ኣልሓረም እዩ። ያ ሰላም። ሓረም እዚ ዓብዪ ደረጃ ዘለዎ ቦታ እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ኣብ ሓጀት ልወዳዕ፣ ኣይ የውሚን ሃዛ ኢሎሞም፣ እንታይ እዚ መዓልቲ እዚ ኢሎሞም። ሕጂ ሓታ ሰሓባ፣ ዋ ካሊእ ሽም ድዩ ደኣ ክህቦ ኮይኑ ኢሎም ሱቕ ኢሎም። ኣለይሳ ሻህሩላሂ ልሙሓረም ኢሎሞም። እወ። ኣለይሳ ዙልሕጃ? እወ። ኩሉ ሓቲቶሞም። ኢነ የውም፣ ልክዕ ከምዚ መዓልቲ እዚ ሓራም ኮይኑ ደሎ፣ ሕርመቱን ፊማ በይነኩም ኢሎም፣ ኣው ከማ ቃለ ነቢ ዓለይሂ ሰላቱ ወሰላም። ነንሕድሕድኩም ድማ ከምዚ ዝተቐደሰ ቦታ፣ ዝተቐደሰ ግዜ፣ ሓደ ንሓደ ድማ ከምኡ እዩ እቲ ሕርማ ናቱ። እቲ ክጠሓስ ደይብሉ ጉዳይ ኣየናይ ተኢልካ ንሕውነት ናይ ኣስላማይ ማለት እዩ። ወሊዛሊክ ኣስላማይ ነስላማይ ሓዉ እሕትራም ክገብር ኣሕሊፉ ክህብ የብሉን ማለት እዩ። በል እንታይ ክከባበር እዩ ዘለዎ ማለት እዩ። ናዓም። ያ ሰላም፣ ስብሓንላህ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ እዮም ኢሎም? الحب في الله والبغض في الله። ያኒ من أحب لله ومن أبغض لله وأعطى لله ومنع لله فقد استكمل عرى الإسلام። ኣላሁ ኣክበር። እቲ ያኒ ረዋብጥ መእሰሪ ናይ እስልምና ሙሉእ ድገበሮ፣ ኸላስ ከምዚ እቲ ኸረጢት ምልእ ኣቢልካ ምስ ኣሰርካዮ ከምኡ ድእሰር፣ ከምኡ እቲ ኢማኑ መሊኡ ክእሰር እንድሕር ደኣ ኮይኑ እዚ ሰብ እዚ እንታይ ተኾይኑ እዩ? ንረቢ ኢሉ እንድሕር ደኣ ፈትዩ። ሕጂ እዚ ሓውኻ እዚ ክትፈትዎ እንከለኻ ንሊላህ ኢልካ ኢኻ ትሓብ። ወሊዛሊክ ንሕና ምቕያስ ናትና፣ ምፍታው ናትና ከም እስላም፣ ከም ሙእሚኒን እንታይ ኣይኮነን? ሕብሪ ኣይኮነን። ገለ ሰብ ማሻኣላህ ጸዓዱ እንድሕር ደኣ ኮይኖም ይፈትዎ። እቲ ገሊኡ ዓረብ እንድሕር ደኣ ኮይኖም ይፈትዎ። እቲ ገሊኡ ድማ ገለ እንታይ ኣለዎ ስምዒት፣ ንጻዕዳ ፍጥረት ድማ ድጸልእ ኣሎ። ንሕና ኣፍሪቃውያን ኢና፣ እዚኣቶም ኣይንፈትዎምን ኢና። ጻዕዳ ዝበለ ድማ ይጸልእ። ንሕና ግን ከምኡ የብልና። ንሕና ንፈትዎ ሕብሪ ኣይኮነን። ንሕና ንፈትዎ ዓሌት ኣይኮነን። ንሕና ንፈትዎ ዓዲ ኣይኮነን። ጆግራፍ ኣይኮነን። ንሕና ንፈትዎ እንታይ እዩ? ኢማን ኢና ንፈትዎ። ኣላሁ ኣክበር። ድሕር ደኣ ሙእሚን ኮይኑ፣ ወላ ኣስቃዕ ኣልኣርድ እንድሕር ደኣ ኣሎ ኮይኑ፣ ኣብ መጨረሻ ናይ ዓለም እንድሕር ደኣ ኣሎ ኮይኑ፣ እዚ ሓወይ እዩ። ያ ሰላም። ሊዛሊክ ከምዚ ስለ ዝኾነ እዞም ሙእሚኒን እዚኣቶም እንታይ ኮይኖም ማለት እዮም? ብኸምዚ ከብጽሑልና ክኢሎም። ሊዛሊክ ኣስሓብ ነቢ ዓለይሂ ሰላቱ ወሰላም ካብኣቶም እንታይ ነይሮም? ዓረብ ነይሮም። ካብኣቶም ሱሀይብ ሩሚ ነይሩ። ሩም። ናዓም። ሰልማን ፋርሲ ነይሩ። ፋርስ። ኣላሁ ኣክበር። ቢላል ሓበሺ ነይሩ። ስብሓንላህ። ሊዛሊክ ረእዩ፣ ስብሓንላህ ኣልዓዚም። ሓወቦኦም ነቢ ዓለይሂ ሰላቱ ወሰላም በይት ሸረፍ እዮም እዚኦም። እቲ ስድራ ቤት ናይ ነቢ ዓለይሂ ሰላቱ ወሰላም ክበሃል እንከሎ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ንዓይ ድመረጸኒ እኮኒ ካብ ሃሽም ኢሎም ነቢ ዓለይሂ ሰላቱ ወሰላም። እዛ በኒ ሃሽም እዚኣቶም ዓበይቲ ቤተሰብ እዮም እዚኣቶም። ክብደት ዘለዎም፣ ሓታ ቁረይሽ ነብሶም ከይተረፉ ደኽብርዎም፣ ደዕብይዎም ዝነበሩ ቤተሰብ እዮም ነይሮም። ካብ ሃሽም፣ ወዲ ሃሽም መን እዩ እዚ? ኣቡ ለሃብ ጀሃነም ክኣቱ እዩ። ስብሓንላህ። ቢላል ካብ ዓዲ ሓበሻ መጺኡ። እዚ እንታይ እዩ ነይሩ? ባርያ እዩ ነይሩ። ንደቂ ሰባት ዘገልግል ዝነበረ ሰብ ከኣ ጀና ክኣቱ ማለት እዩ። እንታይ እዩ ነዚ ንጀሃነም ኣእትይዎ? ኢማን ስለ ዘይብሉ። ነዚ እንታይ እዩ ንጀና ኣእትይዎ? ኢማን ስለ ዘለዎ ማለት እዩ። ሊዛሊክ ንሕና ላ ሕብሩ ወላ ዓሌቱ ወላ ጆግራፍ ናቱ ወላ ቦትኡ እዚታት ኣይኮነን ንዓና ደፍትወና፣ እዚ ኣይኮነን ደሓዋውሰና ንዓና። እንታይ እዩ ድሕውሰናን ደፋትወናን? ኢማን እዩ። ሙእሚን ድኾነ ኣብ ድሃለዎ ሃልዩ፣ ድኾነ ይኹን ዓሌቱ፣ ኣብ ድኾነ ይኹን ዓዱ ኣቐዲመ ድርእዮ እንታይ እዩ? ኢማኑ እዩ። ብኢማኑ ድማ ይፈትዎ፣ ሓወየ ድማ ድጽውዖ ማለት እዩ። ኣላሁ ኣክበር፣ ኣላሁ ኣክበር። ነዓም፣ እዚ ኢማን እዚ ወይ እዚ ሕውነት እዚ ድማ ክድልድል እንተኾይኑ ሕቁቅ ኣለዎ፣ መሰላት ኣሎ ክትገብሮ ዘለካ። ኣወለን ኣስላማይ እንታይ ክኸውን ኣለዎ? ነሲር ክኸውን ኣለዎ። ኣዕዋቲ፣ ኣዕዋቲ ንመን? ንሓዉ ማለት እዩ። ወሊዛሊክ ረቡና ዓዘ ወጀል ወተዓወኑ ዓለል ቢሪ ወተቅዋ ወላ ተዓወኑ ዓለል ኢስሚ ወልዑድዋን እዩ። ኢዘን ተዓውን፣ ስኒት፣ እዚ እቲ ቀንዲ መሰረት ነቲ ሕውነት ከደልድሎ ዝኽእል ማለት እዩ። ወልሙእሚኑነ ወልሙእሚናት ባዕዱሁም ኣውልያኡ ባዕድ ኢሉ። የእሙሩነ ቢልማዕሩፍ ወየንሀውነ ዓኒል ሙንከር ወዩቂሙነ ሰላት። ኢዘን ኣስላማይ ነስላማይ ሓዉ ኣዕዋቲ ክኸውን ኣለዎ። ወሊዛሊክ ሓታ ነቢ ዓለይሂ ሰላቱ ወሰላም ኢሎም ስኒ፣ እንሱር ኣኻካ ዛሊመን ኣው መዝሉማ ኢሎም። ንሓውኻ ኣስላማይ ተዓመፀን ተተዓመፀን ስኒ ኣዕውቶ ኢሎም። ሕጂ ገሪሞም ሰሓበት ነቢ ሰለላሁ ዐለይሂ ወሰለም፣ ኣዙሉም ሓራም እዩ። ድዓመፀን ድተዓመፀን፣ ነቲ ድተዓመፀስ ሕራይ ከነዕውቶ፣ ነቲ ዓማፂ ደኣ ከመይ እዩ ምስ በልዎም፣ ካብቲ ዝገብሮ ዘሎ እከይ ግብሩ ክትሕዞ እንከለኻ ዓዊትካዮ ማለት እዩ። ኢዘን እንታይ እዩ ነቲ እስልምናና ወይ ድማ ነቲ ሕውነት ከደልድሎ ዝኽእል ተተባሂሉ ኣተዓውን ማለት እዩ። እንታይ ኢሎም ነቢ ዓለይሂ ሰላቱ ወሰላም ኣብ እዛ ናይ ሓጀተል ወዳዕ ዝበልናያ ማለት እዩ፣ ኣላ ኢነ ላሃ ሓረመ ዓለይኩም ዲማኣኩም ኢሎም። ደም ናይ ሓውኻ ኣስላማይ ክቡር እዩ። ወኣምዋለኩም ኢሎም፣ ማል ናቱ። ከሑርመቲ የውሚኩም ሃዛ ኢሎም። ከምዛ ሎም መዓልቲ ዮም ሙሓረም ኮይና ደላ፣ ከምኡ ድማ ነንሕድሕድኩም ድማ ሙሓረም ኢሎም። ፊ በለዲኩም ሃዛ ፊ ሻህሪኩም ሃዛ ኢሎም ማለት እዮም። ኢዘን ኣልሙስሊም ኣኹል ሙስሊም። እቲ ያዕኒ እስላማይ ሓውኻ ዝዓበየ በደል በዲልካዮ ዝበሃል ርኢኻ ከም ንእሽተይ ከይንቆጽሮ፣ بحسب امرئ ኢሎም ነቢ ዓለይሂ ሰላቱ ወሰላም من الشر፣ ሸሪ ዘይገበርኩስ ኣይበል ኣስላማይ ኢሎም፣ أن يحقر أخاه المسلم። ንሓዉ ኣስላማይ እንተ ደኣ ኣስተናኢሱ፣ ዘንቢ ዘይገበርኩ ኣይበል። እቲ ዓበይቲ ዘንብታትሲ በጺሕዎ ኣሎ ማለት እዩ። እዘን ሕጂ እንታይ የረድኣና ማለት እዩ? እቲ ክብረት ናይ ኣስላማይ ስኒ ሓቂ ኣለዎ ማለት እዩ። ክትሓፍዞ ኣለካ፣ ክትጥንቀቐሉ ኣለካ ማለት እዩ። ነቢ ዓለይሂ ሰላቱ ወሰላም ነዞም ሙእሚኒን ከመይ ገይሮም ገሊጾሞም? مثل المؤمنين في توادهم وتراحمهم كمثل جسد واحد ኢሎም። ያኒ መግለጺ ካብዚ ንላዕሊ፣ ካብ ናይ ረሱል ንላዕሊ ጌርና ክንገልጽ ኣይንኽእልን ኢና። ምሳሌ ናይ ሙእሚን ምስ ሙእሚን ሓዉ ስኒ ከምዚ ሓንቲ ኣካል እዮም ኢሎም። كمثل جسد واحد ኢሎም። إذا اشتكى منه عضو تداعى له سائر الجسد بالسهر والحمى። እዚ ሓንቲ ኣካላት፣ ካብ ክፍሊ ኣካላት ሓንቲ እንተ ደኣ ሓሚማ፣ ኩሉ ከይደቀሰ እዩ ዝሓድር። ኩርምቱ እንድሕር ሓሚሙ፣ ስኒ እያ ሓሚማ ደላ፣ ላኪን ኣካል ከይደቀሰ እዩ ዝሓድር፣ ኮፍ ኢልካ ትሓድር። እንታይ እዩ ተኢልካ፣ እዛ ስኒ። ልክዕ ከምኡ ገይሮም ነቢ ዓለይሂ ሰላቱ ወሰላም ገሊጾሞም፣ كجسد الواحد። እሞ ጀሰድ ዋሕድ እንተ ደኣ ኮይና፣ እንተ ደኣ ደይንራሓም እንድሕር ኮይና ድማ፣ ረብል ዓለሚን እውን እቲ ራሕምኡ እውን ይኸልኣና ማለት እዩ። ራሕማ ብምንታይ ይወርድ ተተባሂሉ፣ እንተ ደኣ ኣብ መንጎና ሩሓማእ ኮይና ማለት እዩ። ارحموا من في الأرض يرحمكم من في السماء ኢሎም። ኣብ ሰማይ ዘሎ ጎይታና ኣላህ ስብሓነሁ ወተዓላ ክርሕመና ተኾይኑ ነንሕድሕድና ራሕማ ክህሉ። ሕጂ ዘለናዮ ግዜ ድማ ግዜ ናይ ራሕማ ዝያዳ ክበዝሕ ዘለዎ ማለት እዩ። في يوم ذي مسغبة ዝበሎ ኣብ ግዜ ሽግር። ኣብ ግዜ ሽግርካ ንሓውኻ ምስኡ ትኸውን፣ ጠጠው ትብል። ጥራሕ ናይ ገንዘብ ኣይኮነን ምስ ሓውኻ። እንታይ ደኣ እቲ ናይ ሞራል ከማን። ብናይ ጀና ተርቂብ ትገብረሉ፣ ብናይ ጀሃነም ተጠንቅቖ። እዚ ንገዛእ ርእሱ ሓደ ካብቲ ዓበይቲ መለለዪ ናይ ነቲ ኢማን፣ ነቲ ሕውነት ከደልድሎ ዝኽእል ማለት እዩ። ያ ሰላም፣ ጀሚል ዘረባ፣ ስብሓንላህ። ያኒ ከምቲ ነቢና ዓለይሂ ሰላቱ ወሰላም ዝበልዎ ኢሎም፣ المسلم أخو المسلم لا يظلمه ولا يسلمه ኢሎም። ኣላሁ ኣክበር። ኣይዕምጾ፣ ከምኡ እውን ንዓማጻይ ድማ ኣሕሊፉ ይህቦን። እዚ ዝዓበየ ነገር ክንጥንቀቐሉ ዘለና ማለት እዩ። ሓውኻ ክዕመጽ ምዃኑ እንዳፈለጥካ እንከለኻ፣ ካብ ንእሽተይ ነገር ጀሚርካ፣ ወላ እውን ኣብ ስራሕ ድዩ፣ ኣብ ጉርብትነት ድዩ፣ ኣብ ዓዲ ድዩ፣ ኣብ ካልእ ዓለም ምሉእ ድዩ፣ እንዳፈለጥካ ንኽዝለም እንዳተፈለጠ፣ ንኽዕመጽ እንዳተፈለጠ፣ ኢድካ ኣሕሊፍካ ወይ ድማ እንዳፈለጥካ ከተሰልሞ፣ እዚ ካብቲ ዝዓበየ ጌጋታት፣ ካብቲ ዝዓበየ ዘንቢ ኣብ ረቢ ስብሓነሁ ወተዓላ እዩ እዚ ጉዳይ እዚ። ነቢይ ሰለላሁ ዓለይሂ ወሰለም ኢሎም፣ ንዞም ድፋተው ንረቢ ስብሓነሁ ወተዓላ ኢሎም፣ እዚኦምሲ ኢሎም፣ المتحابون في جلالي ኢሉ ረቢ ስብሓነሁ ወተዓላ ኢሎም። ንዓይ ኢሎም እተፋተዉ ሰባት ኣበይ ኣለዉ ይብል ረቡና ስብሓነሁ ወተዓላ ኣብ የውም ኣልቅያማ። اليوم أظلهم ይብል። ሎሚ ከጽልሎም እየ እዞም ሰባት እዚኣቶም። ጽላል ደይብሉ መዓልቲ ኣብ የውም ኣልቅያማ እዞም ሰባት እዚኣቶም እንታይ ይገብረሎም? የጽልሎም። ዳሕራይ እንታይ ኢሉ ኣነቢ ዓለይሂ ሰላቱ ወሰላም? ነዞም ሰባት እዚኣቶም እንታይ ኣለዎም ኢሎምሲ? ኢሎም፣ لهم منابر من نور ኢሎም። ኣላሁ ኣክበር። መናብር ኣለዎም፣ ኮፍ ድብልሉ ኣብ የውም ኣልቅያማ። ካብ ምንታይ እተሰርሐ? ካብ ብርሃን እተሰርሐ። ኣላሁ ኣክበር። ስብሓንላህ፣ መላኢካታት ካብ ምንታይ እዩ ረቢ ስብሓነሁ ወተዓላ ፈጢርዎም? ካብ ብርሃን እዩ ፈጢርዎም። እዚ ፍጥረት እዚ ንዓኣቶም ተፈጠረሎም ድማ፣ እዚ ኮፍ መበሊ ናቶም መንበር ድማ ካብ ብርሃን ረቢ ስብሓነሁ ወተዓላ ፈጢሩሎም ነዞም ሰባት እዚኣቶም። ሕጂ እንታይ ኢሎም? يغبطهم الأنبياء والصديقين ኢሎም። ኣላህ። እቶም ኣንብያ ዓበይቲ እዚኣቶም፣ እቶም ስዲቂን፣ እቶም ሹሃዳእ ምስ ረኣይዎምሲ ይቐንኡ ካብኣቶም። መን እዮም እዚኣቶም ደኣ ከምዚ ዓይነት መንዚላ ረኺቦም ዘለዉ ምስ ተባሃለ፣ المتحابون في جلال الله ስብሓነሁ ወተዓላ። ንረቢ ኢሎም እተፋተዉ ሰባት እዮም እዞም ሰባት እዚኣቶም ይበሃል። لذلك እዚ ሓውኻ ክትፈቱ እንከለኻ ክበሃል እንከሎ፣ እዚ ሓውኻ እስላማይ እዚ ቀሊል ጌርና ክንጥምቶ የብልና። እንታይ ደኣ ከምዚ ዓይነት መንዚላ ዝህበካ እዩ ኣብ ረቡና ስብሓነሁ ወተዓላ። ولذلك ከምኡ እዮም ነይሮም ከኣ ነይሮም እቶም ኣስሓብ ነቢ ዓለይሂ ሰላቱ ወሰላም። ከመይ ገይሮም ረብዮሞም ነቢይና ሰለላሁ ዓለይሂ ወሰለም? ከመይ ኢሎም ነፍሶም ኣሕሊፎም ይኸዱ ነይሮም ንኣሕዋቶም ክብሉ ማለት እዮም። ከምኡ ስለ ዝኾኑ ኸኣ ኣብቲ እዋኖም ውሑዳት ነይሮም፣ ድኻታት ነይሮም። ላኪን ዓለም ብምሉኡ እንታይ ኮይኑሎም? ኣብ ትሕቲኦም ተመሪሑ ይነብር ነይሩ ማለት እዩ። لذلك እቲ ካብ ብላድ ሩም መጺኡ መልእኽተኛ ሰፊር መጺኡ ኣምባሳደር ልኢኾሞ ንመን ክራኸብ? ንዑመር ብን ኸጣብ ክራኸቡ ኢሉ መጺኡ። ሕጂ ምስ መጸ ናብ ዑመር ብን ኸጣብ ረዲየላሁ ዐንሁ ወኣርዳ፣ ኣበይ ኣሎ እቲ ንጉስኩም ኢልዎም፣ ክራኸቦ ደልየ፣ ንዓ ኢሎም ሒዞሞ ከይዶም። ሕጂ እንዳኸደ እንዳኸደ እንከሎ ናበይ እዮም ክወስዱኒ? ሕጂ እንታይ እዩ ዝጽበይ ዘሎ ንሱ? ግቢ እዩ ዝጽበይ ዘሎ፣ ከእትውዎ፣ ዓስከር ክርኢ ከእትውዎ ናብኡ ገለ ተረኣየ፣ ናብ መስጊድ ሒዞሞ ከይዶም። እቲ መስጊድ ድማ ብጭቃ ተነደቐ፣ እዚ ናይ ተምሪ ገረብ ብኡ ዓንድታት ዘለዎ ኣብ ሓሲር ደቂሱ። ሕጂ ኣበይ ኣሎ ተበሎም፣ ንህለካ እዚ እዩ ትሪኦ ዘለኻ። ኣየናይ? እዚ ደቂሱ ዘሎ ኣብዚ መሬት እዚ? እዎ ንሱ እዩ። ሕጂ ዋዕዋዕ ምስ ሰምዐ ዑመር ብን ኸጣብ ረዲየላሁ ዐንሁ ወኣርዳ ብር ኢሉ ጠሚትዎ። እንታይ ኢኹም ኮንኩም ደኣ ኢልዎም። እዚ ካብ ብላድ ሩም ድመጸ እዩ እሞ ንዓኻ ክረኽበካ ደልዩ። እዚ እዩ እቲ ንዓለም ሙሉእ ኣደዊኽዋ ዘሎ ኢልዎ። ዓለም ሙሉእ ኣጸሊልዎ ዘሎ፣ ፈጥፈጥ ኣትይዎ ዘሎ እዚ ዓለም ሙሉእ፣ እዚ ሰብኣይ እዚ እዎ ንዚ እዩ ኢልዎ። ዓዲልታ ፈኣሚንታ ፈኒምታ ኢልዎ። ፍትሒ ምስ ገበርካ ረቢ ስብሓነሁ ወተዓላ እንታይ ገይሩልካ? ኣማን ሂቡካ፣ ከም ድላይካ ክትድቅስ ድማ ገዲፉካ ኢልዎ ማለት እዩ። ከምዚ ስለ ዝኾኑ ምስ ድኽነቶም፣ ምስቲ ዝነበሮም ያዕኒ ضعف الحال ውሕዲ ዝነበሮም ዓለም ሙሉእ ኣብ ትሕቲኦም መሊኾማ ማለት እዩ። ኢዘን እኹዋ ኢማንያ ክበሃል እንከሎ እንድሕር ደኣ ሓደ ኮይንና፣ ሓደ ልቢ እንድሕር ደኣ ኮይንና ረቢ ስብሓነሁ ወተዓላ ከዕውተና እዩ። ኣላህ ጀለ ወዓላ እንታይ ኢሉ ሸኽ ሳልሕ ኢሉ፣ ወላ ተናዘዑ ፈተፍሸሉ ኢሉ። እዞም ሰሓባ ሓደ ኢድ ኮይኖም ብውሑዳቶም እንከለዉ ዓለም ኣብ ትሕቲኦም የንብርዋ ነይሮም። እምብራጦር እኳ ነይሮም፣ ኤምፓየር እዮም ነይሮም ንሳቶም ኣብቲ እዋን እቲ። እሞ ከዓ ውሑዳት እንከለዉ ግን እንታይ ነይሮም? ልቦም ሓደ እዩ ነይሩ። ልብና ምስ ተፈረቐ ሙስሊሚን እንታይ ኮይንና ሕጂ? ኣብ ትሕቲ እቶም ካልኦት ሃገራት ንነብር ኣለና ማለት እዩ። لذلك ኣላህ ስብሓነሁ ወተዓላ እንታይ ኢሉ? ወላ ተናዘዑ ፈተፍሸሉ ወተዝሀበ ሪሑኩም። ድሕር ደኣ ተባኢስኩም፣ ልብኹም ድሕር ደኣ ተነጻጺጉ፣ ልብኹም ድሕር ደኣ ተረሓሒቑ፣ ኣብ ትሕቲ ሰብ ክትነብሩ ኢኹም ኢሉ ረቡና ስብሓነሁ ወተዓላ። ናዓም። ሰሒሕ፣ ሰሒሕ። ከምዚ ዝበልካዮ፣ ኣስለን ሰሓባ ክምስልሙ እንከለዉ ሙባይዓ ገብሩ ነይሮም ምስ ረሱል ዓለይሂ ሰላቱ ወሰላም። ካብቲ ቃል ሙባይዓ ዝኣትውዎ ዝነበሩ ሓደ ጉዳይ ነናይ ንሕድሕድ እዩ ነይሩ። ጀሪር እብኒ ዓብድላህ መጺኡ ሙባይዓ ገይሩ ምስ ረሱል ዓለይሂ ሰላቱ ወሰላም፣ ሽርክ ንኸይገብር፣ ኢቃመቱ ሰላት ንኽገብር፣ ወነሲሐቱ ሊኩሊ ሙስሊም፣ ንኹሉ እስላማይ ድማ በታ ዝተኸኣሎ ድማ መዓዳይ ክኸውን ማለት እዩ። ሕጂ እቲ ነሲሓ ኣብ ነንሕድሕድካ ሓደ ካብቲ ኣሳስ፣ ካብቲ መሰረታዊ ሙባይዓ ምስ ረሱል ዓለይሂ ሰላቱ ወሰላም ዝገብሩሉ ዝነበሩ እዮም። ወሊዛሊክ እዚ ኡማ ናትና ነጃሕ ክረክብ፣ ረብል ዓለሚን ክርሕመና እንተ ደኣ ኮይኑ፣ ክንመዓዓድ፣ ተዋሲ ቢልኸይር ክንገብር ኣለና። ወልዓስር ኢነ ልኢንሳነ ለፊ ኹስር ኢለ ለዚነ ኣመኑ ወዓሚሉ ሳሊሓት ወተዋሰው ቢልሓቅ ኢሉ፣ ወተዋሰው ቢሰብር። እዚ ምዋሳ ነንሕድሕድካ ሓደ ካብቲ ነቲ ሕውነት ዘደልድሎ እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ሕቁቅ ገይሮምልና ኣብ መንጎና ማለት እዩ። እንታይ ኢሎም? ሓቁል ሙስሊም ዓለል ሙስሊም ስት ኢሎም። ሽዱሽተ ነገራት ኣለዉ ካብቲ ሓቂ ዝኾነ ናይ እስላማይ ሓውኻ ግቡኡ ከተማልኣሉ ዘለካ ማለት እዩ። እንታይ እዩ ደኣ እዚ ሽዱሽተ ነገር ምስ በሎም ንረሱል ዓለይሂ ሰላቱ ወሰላም፣ ኣወለን ኢዛ ለቂተሁ ፈሰሊም ዓለይሂ። ክትራኸብ ከለኻ ሰላሙ ዓለይኩም። ናይ እስላማይ መለለይኡ ወይ እውን በረካ ደእትወልካ እውን ወላ ኣብ ገዛኻ ድዩ ምስ ሰብ ክትራኸብ ከለኻ ኣሰላሙ ዓለይኩም። እንተ ደኣ ረኺብካዮ ሰላም ክትብሎ፣ ወኢዛ ደዓካ ፈኣጂብሁ። ርኢኻ፣ እዚ ኩሉ ሕውነት ዝገብር እዩ። ክጽውዓካ ከሎ ድማ ሕራይ ኢልካ ምጽኣኻ። ወነቢ ዓለይሂ ሰላቱ ወሰላም ዝኾነ ሰብ ወላ ሓንቲ ባርያ እውን መጺኣ እንተ ደኣ ጸዊዓቶም ሕራይ ዝብሉ ዝነበሩ እዮም። ኣነቢ ዓለይሂ ሰላቱ ወሰላም ይትረፍ ዶ ሓዎም የሁድያ እውን ምስ ዓደመቶም ከይዶም ማለት እዮም። ፈማ ባሉካ እስላማይ ሓውካ፣ እስላማይ ሓውካ ድማ ክጽውዓካ ከሎ ሕራይ ክትብል ኣለካ ማለት። ፈኢዛ ደዓክ ፈኣጂብሁ ኢሎም። ወኢዛ እስተንሰሐክ ፈንሳሕ ለሁ። ምኽሪ ደሊ እዩ ሰብ ከማኸረካ እንከሎ ኻልስ ናይ ብሓቂ ካብ ልብኻ ዝመሰረቱ ሓቀኛ ዝኾነ ምኽሪ ድማ ክትመክር ኣለካ። እዚ ካብቲ ሕቁቅ እዩ። ከምኡ ድማ ወኢዛ ዓጢሳ ፈሓሚደላሃ ፈሸሚትሁ። እንትሸው ክብል ከሎ ኣልሓምዱሊላህ እንተ ደኣ ኢሉ የርሓመከላህ። እዚ እቲ ኩሉ ካብቲ ሕቁቃት ናይ እስላማይ ማለት እዩ። ሓደ ካብኡ ወኢዛ መሪዳ ፈዑድሁ፣ ክሓምም እንከሎ ድማ ዝያራ ትገብረሉ። ወሊዛሊክ ብዙሕ ኣጅር ኣለዎ ንዝሓመመ ሰብ ምብጻሕ ማለት እዩ። እንተ ደኣ ኸይድካ በጺሕካዮ 70,000 መላኢካ ያዕኒ ዱዓ ይገብሩልካ ማለት እዮም። እዚ ሕጂ ተርጊብ ማለት እዩ፣ ነቲ እስላማይ ነንሕድሕዱ ክበጽሕ ከም ዘለዎ። መጨረሻ ናይ ኣዱንያ ድማ ሞት እዩ። ወኢዛ ማት ፈተቢዕሁ፣ ክመውት ከሎ ድማ ኣብ ጀናዝኡ ተረኺብካ ድማ ዱዓ ጌርካ ድማ ተፋንዎ ማለት እዩ። እዘን እዚ ኩሉ እዚ ሓቅ ልሙስሊም ዓለ ልሙስሊም ኩላ ግዜ ደጋጊምና ንመሃሮን ዘምሃሩናን ንምንታይ እዩ ተባሂሉ? እቲ ረዋብጥ፣ እቲ ነንሕድሕድና ምትእስሳር ዘሎ ንኽድልድል ማለት እዩ። ያ ሰላም። ነዓም። ያ ሰላም፣ ስብሓንላህ። እዚ ያኒ እቲ ዝፈኾሰ ሕቁቕ ነቢ ዓለይሂ ሰላቱ ወሰላም ዝበሉና ኩሉ ሻዕ ክትግበር ዘለዎ ነገር ማለት እዩ። እዚ ብሸለልትነት ክጥመት ከም ዘይብሉ ኩሉ ዝጠቐስኩሞ፣ ቀሊል ይመስል ክትሪኦ እንከለኻ ግን ዓቢ ነገር እዩ። ሰላም ኢሉካ እንድሕር ደኣ ደይመለስካሉ ልብኻ እንታይ ይኸውን? ቅርሕንቲ የሕድር ማለት እዩ። ኩሉ እዚ ጸዊዑካ፣ ሓሚሙ ክትበጽሖ፣ ኩሉ እዚታት እቲ ንልቢ ከነፋፍር ዝኽእል ከመይ ኢሉ ክእሰር ከም ዘለዎ ነቢ ዓለይሂ ሰላቱ ወሰላም ኩሉ ወጂሆምና ቢፈድሊላሂ ዐዘ ወጀል ማለት እዩ። ነስአል ላህ ስብሓነሁ ወተዓላ ኣን የህድየና ሰዋእ ሰቢል። ኣሚን። ባረከላሁ ፊኩም። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሕዋተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና ብኢዝኒላሂ ስብሓነሁ ወተዓላ። እቲ ደርስናትና ቀጻሊ እዩ ብኢዝኒላሂ ስብሓነሁ ወተዓላ። ኣብቲ ድመጽእ ሰሙን ብሰላም ክሳብ ንራኸብ። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.